سلام كبرات أحوات سلام ديكم سلام ناس قابهر معكم يكون أكل كرنات عالم دلكم انقع بسلامنا برهانة تنسايو أبزحنا كمت أنا سلام دحلفكو سلام فغر دعاسله أو دامت حلفكم تكونوا بعد ملؤ تسفعي ክርስቶስ ተንሥአ እሙታን ብዓብይ ሓይሊ ወስልጣን ኣሰሮ ለሰይጣን ኣግዓዞ ለኣዳም እንደሰ ኮነ ፍስሐ ወሰላም ዘለዎ ቅንያት ወርሓት ትግበረልና ከም ዝፍለጥ እዚ ወርሓት እዚ በዓለ 50 ክርስቶስ ተንሥአ እሙታን እንዳበልና ንከደሉ ወርሒ እዩ ናይ ሰላም ናይ ፍቅሪ ናይ ጥዕና ወርሒ ግበረልና ወርሓት كم እንዳበልኩ ናይ ለሙዓንቲ መደብ ብዛዕባ ጥሕሎ ከመይ ገርና ነዳሉ ትብል መደብ ከምዛ ትሪእዋ ዘለኹም ጥሕሎ ምቅርትን ጥዕምትን ዝኾነ ምግቢ እዩ ኣሰራርሑ ብከመይ ነዳልዎ ንዝብልካ ሓቢርና ክንሪና እቶም ንፈልጦ ንጥቀመሉን ጥቡቅ እቶም ተጠቂምናሉ ዘይንፈልጥ ከምኡ ከዓ ንእሽቶ ኣሕዋትና ክገብራ ይደልያ ግን ብከመይን ድኾነ ክስታይ ዘይብለን ንዓነ ግምት እቲና ብሓደ ኮይና ክንሰርሕ ኢና ጥሕሎ መጀመርያ ካብ ስገም እዩ ዝዳሎ ካብ ዝተመረፀ ስገም ነዳልዎ ኣብ ዝሓለፈ ቅድሚ ወርሒ ገለ ከመይ ገርና ከም ነዳሉ ጥሕኒ ሰሪሐ ነይረ ሕጂ ከዓ ጥሕሎ ማለት ከም ንሪኦ ዘለና ጥሕኒ ነፍየ ኣዳልየ ናብቲ ሸሓኒ ገይረ ኣለኹ ብዝሑል ማይ ገርና ከዓ ክለውስየ ማለት ክሃርመየ ሕጂ ዝሑል ማይ ናብዚ ንጥቀም ከምዚ ገርና ቀስ ኣቢልና ማይ ቆቁርብ እንዳገበርና ዝሑል ማይ ፅቡቅ ገርና ክንሃርሞ ኣለና ኣብዚ ጥሕሎ ተዘይተወቂዓ ማለት ፅቡቅ ገር ተዘይተለዊሱ ክትበልዓ ከለካ ትፍለጥ እያ ትበሃል ከምዚያ ገርና ፅቡቅ ገርና ክንሃርማ ኣለና እያ ኣዴታትና መጀመርታ ጥሕሎ ምውዳቅ ቅድሚ ምጅማርና ኣብ ብሒቁ እንዳለወስና ገለ ከለና ከም ንላመድ ይነግራና ነይረን ኖርማል ናይ ጣይታ ብሒቁ ክትለወስ ከለካ ኣብ መንጎ ትላመድ ቆቁርብ እንዳገበርካ ከመይ ጌርካ ከም ተከብብ ወይ ድማ ከመይ ጌርካ ጥሕሎ ከም ትሃርማ ራይዋ ሕጂ ከምዚኣ እንዳገበርና ፅቡቅ ገርና ንሃርማ ቆቁርብ ማይ እንዳገበርና ማለት እዩ ريد مسكونت نابتيا نشتي شحن زنهلت نباخ قبره ودينا تبقرات تهاري ما عبيد كايت حزك كان يا نورمان يا الجهن دي غيره نابزيا مودقيت مالتين اشتري نفتيات صعدة غيرها تبقرنا همزة غيرنا كحلة بنا نتعراريا زيا كان زيا مسكونت شعو بحادو هنا كانوا دغاينا لما ادخوس دا حجي ناب ማዕድ መፂና ኣለና እቲ ጣይታ ንቁልቁል ኣፉ ንገብሮ ማለት በቲ ግምጣሉ በቲ ዓይን ዘለዎ ዘይኮነስ በቲ ሓደ እሱ ኸ ንምንታይ እዩ ጀስት እቲ ጣይታ ናብ በቲ ዓይኒ ዘለዎ ተገይርናዮ ምስቲ ጥሕሎ ከየብል ማለት ንኸይተሓሓዝ እዩ ከም ገርና በዚ ለማፅ ተገይርናዮ ግን ኣይሕዘን እቲ ጥሕኒ ማለት እዩ እዚኣ ሕጂ ትገብረላ ዘለኹ ካብ ጥሕኒ ትስራሕ ካብ ባዕሉ ብፀባ ገርና ወላ ብርጎ ገርና ወላ እውን ብዙሑል ማይ ገርና ክልተ መዓልቲ ገለ ክተርፎ ከሎ
ከምዚ ዓይነት ምቕጣኑ ጌርና ነዳልዎ ማለት እዩ ብኹዒል ይቅኒ ኣድርኻ ንገብረሉ ኣዴታትና ኣድሪ ወላ ይገብራሉ ነይረን እየን ሕጂ እዚኣ ምስትያ ፀብሒ ናይ ጥሕሎ መማቕርቲ ትኾና ማለት እዩ ምርር ዝበለት ኮይና እጅታ ናይ ጥሕሎ ፀብሒ እሳ ከዓ ቁሩብ ክስታይ ትገብራ ማለት እዩ ምስኣ ትኸይድ እያ ከምዚኣ ጌርና ሕጂ መውዳቕ ጀሚርና ኣለና ጥሕኒ ብጣዕሚ ካብቲ ኣማዕርግ ደብለልና ባህልና ኣብ መርዓ ይኹን ኣብ ኣውደ ኣመት ይኹን ኣብ ዝኾነ ኣብ ዓብይ ጉዳይ ክንገብር ከለና ጥሕሎ ከም ልምዲ ንጥቀመሉ እዩ ኣዴታትና ካብ ጥንቲ ጥቅምቲ ዝጥቀማሉ ዝፀንሓ ወለድና ማለት እዩ ብሓፈሻ ነይሮም እሶም ከዓ ንሕና ከዓ ከምኡ ካብ ኣዴታትና ወሲድና ንደና ንኣሽቱ ኣሕዋትና ንኣሽቱ ወለዶ ዘለዉ ከነሰጋግረሎም ከመይ ጌርና ከም ንጥቀመሉ እንዳረኣና ብሓደ ኮይና ንምሃር ማለት እዩ እቲ መግብና ባህላዊ መግቢ ዝበሃል ከምኡ ኩሉ ኣብ ኤርትራ ኣብ ኣፍሪካ ሓፈሻዊ ንጥቀመሉ ዝነበርና ኣብዚ ክንጥቀመሉ ከለና ሓደ እትዮም ደቅና ፅቡቕ እቲ ባህሊ ክሳይ ይኾኑ እንተሪእናዮም እዚኦም በዓል ህንዲ ካብቶም ቀዳሞት ዝተሰደዱ ሃገራት እዮም እስቲል ግን መግቦም ዋላ ኣከዳድንኦም ኣብ ዝኾነ ነገር ኮሚኒቲ ናቶም ብጣዕሚ እዮም ኪፕ ዝገብሩ ማለት እዩ ሕጂ ንሕና ከዓ ከምኡ ጌርና ባህልና መግብና ክንዕቅቦ ደስ ይብለና ማለት እዩ ናይ ሎማዓንቲ መደብ ከምዚኣ ትመስል ሕጂ ናብ መወዳእያ ንቐደም በሉ ክሳብ ሕጂ ምሳይ ዝፀናሕኩም ብጣዕሚ የመስግነኩም ቴንኪዩ ሶ ማች ኣብ ቀፃሊ ክሳብ ንራኸብ ኣብዛ ዘለናዮ ሰላምን ጥዕናን ዘለዎ ቅንያት ይግበረልና ቴንኪዩ ሶ ማች